ጽቡቕ። ሕራይ፣ እዚ ክትገብር ጸኒሕካ እቶም ጀማሂር ኣየውጹኻን እዮም ክስለፍ ኢልካ። ከመይ ጌርኪ ደኣ ወጺኺ? እንታይ እዩ ኣበጊሱኪ ንሜዳ? እዚ ስራሕ እዚ ገዲፍኪ? ጽቡቕ ሒዝክዮ ኣለኺ። ከመይ ኢልኪ ንዑ ጠንጢንክዮ ኩላትና ንሜዳ እንዲና ክትወጺ? እንጂ ኣብታ ገዛ ከለኹ እዚ ጌርና ብድሕሪኡ ኣብታ ገዛ ከለኹ ኣብቲ እንዳ ኤርፎርስ ገዛ ክልተ ዋልድ ነይረና ዝወደብክወን። ንዐአን ደልየ ይኣቱ ይወፅእ ኣስተብሂሎምለይ እቶም ኣብኡ ዝሰርሑ እቶም ናይ ኤርፎርስ። ሕጂ ምስ ዝተባህሉ እዚኣ ጓል እዚኣስ ኣበይ ስራሓ? እንታይ እያ ኩሉ ግዜ ኮለል ትብል ትኣቱ ትወፅእ ገለ ኢሎም። እንጂ ብዝኾነ ኩሎም ተረዳዲኦም ነዚኣስ ክንሕዛ ኣለና። ገለ ስራሕ እንተዘይትህልዋሲ፣ ገለ ስራሕ እንተዘይህልዋስ፣ እዚ ኩሉ ግዜ ኮለል ትብሎ፣ ኣብዚ ገዛ ትኣቱ ትወፅእ ሲ ገለ ስራሕ፣ ገለ ክተምፃልና እያ ኢሎም ሕጂ ፈሪሖም። እሶም እቶም ኤርፎርስ ከምኡ ኢሎም ክረዳድኡ ከለዉ ሕጂ እታ ሰራሕተኛ ናቶም ትሰምዕ። እታ ሰራሕተኛ ናቶም ከዓ ናተይ ውድብቲ እያ። እንጂ ለተብርሃን ሽማ 35ኛ ኣላ ሕጂ። እግራ ሰንኪላ ኣትያ። ሕጂ እዚኣ ኣነ ክወፃእ ኣይክእልን እየ ኢላቶ። እቲ ሰብኣይ ከምዚኣ ኢሎም ክዛረቡ ስለ ዝሰማዕኮም፣ እቲ ሰብኣይ ከዓ ገዛ ስለ ዘሎ፣ ነልጋነሽ እንታይ ኢላታ? ኣልጋነሽ ማለት፣ ኣልጋነሽ ኬድኪ ንግደይ ክትወፅእ ከም ዘለዋ ካብቲ ገዛ። ማለትሲ ክንሕዛ ኢና እብሉ ኣለዉ። ከባቢ ሰዓት 5፣ 4:30 ተቋፂሮም ኣለዉ። ኪድ ንገርያ ኢላ። እሞ ኣነ ደኣ ከመይ ገይረ ክወፅእ ኢላታ። ደሓን ገለ ክገዝእ ኢልኪ ውፂ ኢላታ። ኣቦይ ብርሃነ ዝብልዎም ዋርድያ ነይሮም ኣብቲ። ሕጂ ነቶም ኣቦይ ብርሃነ እንታይ ኢላቶ? ኣቦይ ብርሃነ፣ ነዚ ቆልዓ ፃባ ክገዝኣሉ እየ ኢላ፣ ካብታ ሕራይ ኪዲ ኢሎሞ፣ በታ እንዳ ኤርፎርስ ገይራ፣ ካብታ እንዳ ኤርፎርስ ውፅእ ኢላ፣ በዛ ኢንሹራንስ ዘላ ድኳን ኣብኣ ዕምርቲ፣ ኣብኣ ከይገዝእት እጂ ከምዚኣ ኢላ ተዓፂፋ ንዓይ ትመፀኒ። እሶም ከም ዘይርእይዋ። ተዓፂፋ እዛ ናይ ኢንሹራንስ ውድእ ኣቢላ ትመፀኒ። ግደይ ከምዚኣ ብሉ ስለ ዘለዉ ክትወፂ ከም ዘለኪ። ሎሚ መዓልቲ እዚኣ ከይትውዕሊ ትኸዲ ኢላትኒ። እሞ ኣነ እንድሕሪ ወፂኤ ሰበብ ናባኽን እንድያ ትመፅእ ነይራ፣ ኣበይ ኣለኽን ክብሉኽን ስለ ዝኾኑ፣ ንስኻትክን ከዓ ትወፃ። ክልቴኽን ትወፃ። ሕጂ ክልቴኽን ትወፃ ኣለኽን ክብለን ከለኹ፣ እዋእ፣ ደሞዝና ዘይወሰድና፣ እቶም ቆልዑ ኸ ምስ መን ክንገድፎም? ገለ መለ፣ ገለ መለ ኢለን። ዋይ፣ ናይ ደሞዝ በዓል ፈልጥ። ህይወትክን ዝዓብየክን ደሞዝ። ህይወትክን ዓብየክን። ኣነ ኸዓ ክወፅእ እየ። ኣነ ሕጂ ትወፃ። እንዳ ኣውቶቡስ ንራኸብ። ኢለ ሕራይ በሊ። ንዓይሲ እታ ሰበይቲ ተስርሓኒ የላን። ሓፍታ ንዓኣ ስለ ዘላ ግን ምስታ ሓፍታ ገዲፈ ገለ ክገዝእ ኢለ ክወፅእ እየ ካብቲ ገዛ። እዚ ክዳውንቲ ከይትማልኢ ገለ ይትማልኢ ጥራሕ እተን ተኸዲንክየን ዘለኺ ውፅኢ። ለተብርሃን ከዓ ከምኣ። ክልቲኣተን ተኺለን እንዳ ኣውቶቡስ። ኣውቶቡስ ከይደ፣ እቲኣ በዚ መገዲ ከረን እየን ወፅየን። እቲኣ እንድዒ ንዓዳ እያ ከይዳ። እቲኣ ሓንቲ ግን ደምበዛውል ከይዳ፣ ንዛግር ገፃ ከይዳ፣ ተወዲባ፣ ሜዳ ወሪዳ። እዚ ማሲ ተሰሊፋ። ኣነ ካብታ ገዛ ወፂኤ፣ ንተኽኣን ንሰንበቱን፣ ኣብዚ ሕጂ ድኳን ሕድሪ ዘሎ፣ ፊት ሽዳ ዘሎ፣ በላሶ፣ ኣብኡ ከይደ። ተኽኣ ትጸንሓኒ። ተኽኣ ከምዚኣ፣ ከምዚኣ እንድያ ደኣ ኮይና። ተብልኳ፣ ዋእ! እዚ ዕድል እዚ ረኺብና ደኣ ጽቡቕ ዕድል፣ ናይ ውጻእ! እሳ ኸኣ ሰራሕተኛ ናይ ገዛ እያ። ክልቲኣተን፣ ሰንበቱ ይኹን ዋላ እታ ተኽኣ። ከምዚ እንድሕር ረኺብና ደኣ እዚኦም ክሕዙና እንታይ ኣምሲልና? ኣይንተሓዝን ኢና፣ ንኺድ ጥራሕ። ንዓና ይበላ ተባሂልና ሰለስቴና ናብ መን ንኸይድ? ንሓዝሓዝ ንድይብ። ሓዝሓዝ ሕጂ እንታይ ጌርና? ከለኹ እቲ መሰዓቕ ክኸውን ክዳን ሓድሽ ሲ ኣስፊና ኔርና። ኣብ ሹቕ ኣቲና ነቲ ክዳን ሰልዲ ከፊልና ኣውፂእና፣ ዋላ ሓደ ለይቲ ደይንኽደኖ ኢልና ሒዝናዮ ወፂእና። ኣብቲ ገዛ ደርቢናዮ ከይድና። ሓንቲ ለይቲ ሽዑ ዓቂንናዮ ጥራሕ። ዓቂንናዮ፣ እቲ ናይ ቆልዕነት ከኣ ኣይተርፍን እዩ። ነቲ ክዳን ሓደ ለይቲ ተኸዲንናዮ፣ ብኣ ጌርና ወፂእና። ክንወፅእ ከለና ግን ክንደይ ሽግር ኢና ረኺብና። እቲ ምሸት ኣብኡ ኮፍ ኢልና ከለና ሓዝሓዝ እንታይ ጌርና? እቲ ኮድናሲ ምሽ ንሶም ኣይሰደዱናን፣ ባዕልና ኢና ንወፅእ ዘለና። እቲ ኮድ ግን ምሳና ኣሎ። ነዚ ኮድ በብሽምና ኣበየናይ ጉጅለ ነርና ፅሕፍ ኣቢልና በቃ ኣብዛ ወረቕ ኣብዛ ኢድና ሒዝናዮ። ሕጂ እቲ ዕሽነት ድዩ ዋላስ እንታይ እዩ ዘይርድኣኒ። ወፂና ካብ እምባደርሆ ወፂና ንደንበዛወር ምስ በፃሕናስ ምፅሓፍናዮ ኣብ ሓንጎልና እዩ ዘሎ። ንሕና ግን ኣብ ኣስመራ ፅሒፍናዮ። ኣብ ኣስመራ ፅሒፍና። ሕጂ ሰዓት ከዓ ነይረና። እዞም ኣምሓሩ ንኸረን ኢና ኢልና ከምዚ ጀለብያ ተኸዲንና እምበር ስረ ገለ እኳ ነይሩና። እቲ ስረ ኣብ ገለ እትው ኣቢልናዮ ንቆልዑ ኢና ኢልና ጥቕልል ጥቕልል ኣቢልና ምስ ክዳውንቲ ምስተን ኣንስቲ ድርብይ ኣቢልና ንኸይድ። ኣብ ሸውዓተ ቦታ ተፈቲሽና። እቲ ወረቐት ኮድ ከዓ ምሳና እዩ ዘሎ። ሓንሳብ ኣብዚ ፈገሬት ተቆኒነ ነይረስ እዚ ከምዚ ፍቱሕ እዩ ነይሩ፣ ኣብዚኣ ኣትየያ። ሓንሳብ እዚ ጫማይ ጥልፍላፍ እዩ ነይሩ፣ ኣብዚኣ ጫማይ ገይረያ። ደሓር ግን በዓል ፈልጥ ኢለስ ኣብዚ ኢደይ ሽሩፍ ሰልዲ ነይሩ። ነታ ተጠቕሊላ እንድያ ብችረቶ እታ ወረቐት ከምዚ ሽሩፍ ሰልዲ ኣብኡ እትው ኣቢለያ። ከምዚኣ ገይረ ሒዘያ። ኣብተን ክልተ ደኾን ከምኣ ገይረ ሕሊፈየን። ኣብተን ሓሙሽተ ግን ስጋብ እምባደርሆ ንኣቱ ኣብታ ወረቐት ከምዚኣ ገይረ ሒዘያ። ብዝኾነ ብሓይሊ ኣምላኽ ወፂና። ከይረኸብዋ ነታ ወረቐት። ምስ ወፃኽን ክትፅሕፍኦ ዝነበረክን ድሕሪኡ እወ፣ እሞ ናበይ ኬድክን? ደንበዛውል። ደንበዛውል ከይድና ገብረ ፀሃይ ዝበሃል ናይ ባዶ ሽዱሽተ ተቐቢሉና ኪዳ በላ ኢሉ ዛግር ሰዲዱና። ኣብ ዛግር ኣቴና። ጀስ ምውፃእና ብጣዕሚ ኢና ተሓጒስና። ካብዛ ኣስመራ ምውፃእና ሲ እቲ ድልየት ክንጋደል ዝብል እንታሽምሎ እቲ ታሽሙ ኣሲርና እምበር። ሕጂ ዛግር ምስ ኣተና፣ እስኻትክን ደኣ ሓንሳብ ፅንሓ በላ ገለ ኢልና፣ ጨጉርና ሕጂ እዞም ባዶ ሽዱሽተ ናይ ኣስመራ ባዶ ሽዱሽተ ከይተርክበና ጨጉርና ንቑረፆ ተባሂልና። ጨጉርና ክንቆርፅ ሕጂ መቑረፂ ስኢንና። ሕጂ ካብቲ ዝነበርናዮ ገዛ ውርድ ኢልና ሓንቲ ዓባይ ሰበይቲ ነይረን፣ ኣደይ እዚ ካራ እውን ከዓ ዝኾነ እንተለክን እባ ሃባና ኢልና። እንታይ ኢልክንኦ እዘን ደቀይ ኢለን። እዚ ጨጉርናስ መቐስ ስኢንናስ ክንቆርፆ። ወይ እስኽን ትመስላሲ ኢላ እዛ ሰበይቲ። ድሓር ኣትን ኣደይ በጃኽን ሃባና ኢላ። ኣይትቆርፆን ኢኽን ደቀይ፣ ኪዳ ከምኡ ኢልክን ባዕሎም ይቑረፁልክን ኪዳ ኢለና። ንሕና ኣብዚ ኮይና ከይመልሱና እኳ ኢና ፈሪሕና፣ ክመልሱና ድጎዩና ኣለዉ ገለ ሜታት ኢልና ተዛሪብናየን። ሕጂ ደሓን ዋይ ደሓን በላ ፃዕዳ ፅናሕክን ከም ኣሕዋትክን ኢለን እዘን ሰበይቲ። እዚ ካራ እዚ ማዕፂድ ከምዚ ድባ ገለ ዝቆርፃሉ ከምኡ ምርድ ዝበለ ሂበናና። ኮፍ ኢልና ከምዚ ዑና ገዛ እዩ ነይሩ። ኣብቲ ዑና ኮይና ቁርፅ ናይ ኣርባዕቴና ቁርፅ ኣቢልና መተርኣስ ሰሪሕናዮ። ጨርቂ ረኺብና ኣብኡ መተርኣስ ሰሪሕና። ስጋብ ንኸይድስ ንትርኣሶ ኢልና። ብኻራ ቆሪፅክንኦ ጨጉርኽን? እወ። ዋይ። ብኻራ ተቆረፃ ተጋደልቲ ንስኽን ጥራሕ ኢኽን። በቃ እንታይ? ስጋብ ሰሎሙና ንወርድ ሲ ከየርክቡና እንድሕር ቆሪፅናያ ፀኒሕና ጨጉርና ግን ዋላ ክገድፉና እዮም ዓይነት እዩ። ሕራይ ድሕሪኡ ኸ? ቆሪፅና ሰሎሙና ወሪድና። 78 ኩነታት ናይ ደቀምሓረ ስለ ዝነበረ ደቂ ደቀምሓረ መፅኤናና፣ በዓል ሽጎም በዓል ፎዝያ ሃሽም ተቐቢለናና። ንስኽስ ነይርክን ዲኻ? ሕራይ ቀፅሊ ጥራሕ። ወሪድና ቢላቓት ከይድና። ቢላቓት ኣብኡ ክልተ ወርሒ ኸውን ፀኒሕና። ተዓሊም ጀሚርናዮ። እቲ ኩነታት ናይ ተዓሊም ዝነበረ ናይ ቢላቓት ማለት ምጅምማር እዩ ነይሩ እምበር ብደንቢ ጌርና። ስለምንታይ ይውሕዛ ሓደሽቲ ሓደሽቲ ውሕዛ ስለ ዝነበረ፣ ይውሕዛ ስለ ዝነበረ ምፅብባይ ነይሩ። ምፅብባይ ስለ ዝነበረ ጥራሕ ቆቁርቢ ነይሩ እቲ ተዓሊም። ከምኡ ከሎ እዚ ኣነ ዘይትርስዓኒ እቲ ረቡዕ ረቡዕ ፀወታ ነይሩ። ኣብቲ ውሽጢ ሓዊ ትገብር ንስዕስዕ። ሕጂ ብርጌድ በጦሎኒ ሓይሊ ጋንታ መስርዕ ወላሌ ኩናት ተኻፊለን ዓወተን ትብል ደርፊ ምሽ ነይራ። ከምኡ ጌርና ንስዕ፣ ሶሙያ ንስዕስዕ፣ ገለ ንስዕስዕ። ማስ እተን ብደቂ ኣምሓረ ዝመፃ፣ እተን በስመራ ዝመፃ ብሓደ ኣብታ ቢላኣት ኣብ ሓንቲ ድስቲ ከም ተጠጠቅካ ሓደ ባህሪ ሓደ ጠባይ ሽዑ ኢና ንጅምሮ። ድሕሪ 2 ወርሒ ዝኸውን እዛ ባዶ 6 ናይ ከተማ ወረቐትና ምለስወን፣ ንሕና ኣይሰደድናየን፣ ምለስወን። ክስቶ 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 እተን ኣርባዕተ ደቂ ኣንስትዮ ካብ ዝደየብና ምለስወን ተባሂሉ። ሕጂ እቲ ወረቐት ሽዑ ይመስለኒ መፂኡ። ኣብ ሶሎሙና ግዜ ወሲዱ ድሕሪ 2 ወርሒ ንቢላቓ ትኣቱ። ቢላቓ ሕጂ ወዲ ድራር ዝብልዎ ነይሩ። ንኣርባዕቴና ፀዊዕና። ኣርባዕቴና ምፅእ፣ ንስኻትክን ስድታት ኢኽን፣ ንስኻትክን ከምዚ ኢኽን ኢሉና። እንታይ ጌርና? ከምዚ ከምዚ ጌርክን በቃ። ንሕና ውድባት ኢና ነርና፣ ግን ካብ ኣብኡ ምስዋእ ኣብዚ ምስ ብፆትና ምስዋእ ኢልና ኣብኡ ሲ ድራር ኣምሓሩ ክንከውን እምቧእ፣ እታ ዝገበርናያ ፅብቕቲ እዚኣ ተቐበልዋ እምበር መልሰሎም ኢልናዮ። ሕጂ ንዓ ክንደይ ከተረኣየን ክንደይ ከደርቃየን ኢሉና። ምድራቕ ኣይኮነን እዚ፣ እቲ ደጓነፈና ኢና ንዛረበካ ዘለና። እሞ ንሳቶም ክኣስሩና እንዳመፁ ኮፍ ኢልና ክንፀንሖም ኣይንፀንሖም ኢና። እታ ትገብርዋ ዳበረ እሞ ሕራይ ሕጂ ኣነ ዝገብሮ የብለይን ተመለሳ ኢሎም። ንኸበሳ? ንኸበሳ። ፀንሐ እንዶ ክውድኣልኪ እየ። ንኸበሳ ማኪና ብማይ ህመት ሓሪጭ ፅዒና ንደብዓት ንቢላ ነዚ ሶሎሙና ትመፅእ ነይራ። ምስኣ ተሰቒልና ኣብ ኣስቂሎምና ደብዓት ኣቲና። ኣብ ደብዓት ውዒልና መሊሽና። ምሸት ምሸት እዩ ነይሩ እቲ ጉዕዞ፣ ለይቲ እዩ ነይሩ እቲ ቀትሪ ተዓሺግካ ኢኻ ትውዕል። እንታይ ዝበሃል ምዕሻግ ናይ ማካይን፣ እተን ማካይን ተዓሺገን እየን፣ ንስኻ ከዓ ምስአን ኢኻ ትዕሸግ፣ ነፋሪት ከይትጎየካ። ኣብ ደብዓት ኣቲ ውዒልና ምሸት ተበጊስና ሶሎሙና ኣቲና። ሶሎሙና ኣቲና፣ ሶሎሙና ከዓ ትቕብል ኣቢሎም እታ ወረቐት ምስ ኣበልናዮ፣ ንሕና ኣይኮንናን ንፅዋዓክን ዘለና፣ ዛግር እያ ትፅዋዓክን ዘላ። ዋ ዛግር ከዓ ንኸይድ። ዛግር ከዓ ትቕብል ኣቢሎም ንሕና ኣይኮንናን ንፅዋዓክን ዘለና፣ ደንበዛውል እዮም ዝፅውዑኽን ዘለና። ኣብዛ ደንበዛውል መፂና ኣርባዕቴና። ኣብዛ ደንበዛውል መፂና። ደንበዛውል ገብረ ፀሃይ፣ ንስኻትክን ንዓይ ሻጢርክን እንዲኽን ሓሊፍክን፣ ሕጂ ኣብ ውድብ ህዝባዊ ግንባር ከምዚ የለኽን፣ ካንስል ገይረክን እየ፣ ኪዳ ክን ኣስመራኽን ኢሉ። ኣስመራ ከምዚ ኢልና ጨጉርና ቆሪፅና ሕብርና ተቐይሩ። እዚ ከመይ ጌርና ኣስመራ ክንምለስ? ሕጂ ድራር ኣምሓሩ ክንከውን ኣይፈልጥን። ኣይፈልጥን ምስ በለና በቃ መርሓማ ፍረደና እምበር ንሕናስ ኣይንምለስን፣ ኣስመራስ ኣይንኣቱን ኢሉ። እሞ ኣይቅበለክን እዩ ኢለ። ኣበይ ደኣ ክንከይድ? ኣይፈልጥን እብለና። እሞ ኣብ ሓርነት ክንከይድ? ኣይፈልጥን እኳ ኢለክን እዩ። በቃ ትርር ኢሉ። ኣንታ ኢልና ደሓር በቃ ስቕ ኢልና መን ኢኻ ፅሒፋቶ ኢሉ። እቲ ሓሳብ ናይ ኣርባዕቴና እዩ። ፀሓፊት ግን ኣነ ፅሒፈያ። እቲ ሓሳብ ግን ኣርባዕቴና፣ ናይ ኣርባዕቴና ሓሳብ እዩ። እስኺ ስዲ ኢኺ፣ እስኺ ከምዚ ኢኺ፣ እስኺ ከምዚ ኢኺ ኢሉ ደሓር ንዓይ ተመዓልቲ። ዋ እሞ ኣነ ግበርዮ ዝበላኒ እኮ እየ ገይረ። ባዕለይ ኣይኮንኩን ገይረ። ካልኣይ ነገር ከኣ ኣነ ንውድበይ ክብድል ኢለ ኣይኮንኩን ገይረ። መስዋእቲ ኩሉ መስዋእቲ ምዃኑ ኣምነሉ እየ። ሓንቲ ግን ካብ ኣብ ውሽጢ ኣምሓሩ ተኣሲርካ ተቐጥቂጥካ ምስጢር ኣውፂኻ ሲ ሜዳ ሓይሽ ኢለ እየ ኣነ። ከምዝን ከምዝን እዩ ነይሩ እቲ መውፅኢ ኢለ ከምታ መውፅኢና ምስ ነገርኮ በቃ ኪዳ በላ ኢሉ መሊሱ ንዛግር ተመሊስና። ዛግር ተመሊስና። ዛግር ከዓ ማካይን ዝኸዳ ነይረን ንኸረን። ከረን ካብተን ናይ ደቂ ኣምሓረ ዝተረፋ ኣብ ሕክምና ኣብ ገለ ኣብ ገለ መገዲ ዝነበራ 800 ደቂ ኣንስትዮ ከረን ፀኒሐናና። ናበይ ገጽክን ኢኽን ሕጂ? ንሜዳ። ዋይ። ድሓር ዳ ንሜዳ። ንታዕሊም። እወ፣ ንታዕሊም። ሕጂ ካልኦት ከዓ ቅድሜና ዝወረዳ ነይረን ማለት ንካምቦድያ ተወሲኸንአን ታዕሊም ጀሚረን። ሕጂ ካምቦድያ ማለት ዳርጋ 3 ወርሒ ሓሊፉ እንድዩ። መሊስና ድሓር ምስ ቬትናም ተዓሊምና። ቅድሚኣ ሕጂ ክነግረኪ፣ ኣብ ከረን ምስ ኣተና ዘይትርሳዕ፣ ኣነ ካብ ሓንጎለይ ዘይትሃስስ፣ መቸስ እቲ ትብዓት እቲ ተለማሚድና ከዓ ኮይንና እቲ ናይ በረኻ ሲ ቁሩብ ደሓን ኢና ኢልና ኣብቲ ቤት ትምህርቲ ምስ እተውና ብዘይ ፍቓድ ክንሸይን ኢልና ወፂና። ኣርባዕቴና ክንሸይን፣ ነታ ሓንቲ ሕጂ ዘመድ ነይርዋ ኣብቲ ከባቢ፣ እንዳ ዘመዳ ከይድና ኣብኡ ርግኦ ገይሮም ገለ ገይሮም ኣቑሪሶምና በሊዕና። ነታ ክንበልዕ ካ ኢና ብዝያዳ እታ ብልዕ እያ ትረኣየካ ሽዑ ብልዕ የለን ጠሚና ከይድና። ሕጂ ተበገስ ኮይኑሲ እተን መሳርዕ ተሰሪዐን እንዳመፃና ከለና ሕጂ እቲ ሓላፊ ዝጥርንፈና ኣብታ ኣፍ ደገ ፀኒሑ ናይታ ቤት ትምህርቲ። ኣበይ ፀኒሕክን? ክንሸይን። እሞ ብዘይ ፍቓድ ዝኸየድ እዩ? እዋይ ንዕይ ኣፍቂድና እንዲና ነተን ምሳና ዝነበረ ገለ መይታት ሓሰውቲ ገለ መይታት ምስ በለና ድሓር እዋይ ኣታ ሓሶት ከማን ፅቡቅ ኣይኮነን። ሓንቲ ግን ኣብዚኣ ሓደ ዘመድ ረኺብናስ ከቑርሰና ንዓና ኢሉና ኣቑሪስና። ኣብኣ ከዓ ክንቆርስ ከይድና። እሞ ብዘይ ፍቓድ በቃ ንዕና እሞ ወረዳ እዛ ጫማኽን ኣውፅኦ ኢሉና። ጫማና ሕጂ እቲ ቤት ትምህርቲ ብምሉኡ ኳኾይቶ እዩ እቲ እንታይ ሽሙ። ጫማኽን ኣብ ኢድክን ሓዝኦ፣ በዚኣ ጌርክን ትኸዳ ኣብታ መስርዕ ክንእተዋ ኢሉና። እዋ በዚኣ እሾኽ እንደኸ ከመይ ጌርና ክንከይድ? ኣይግድሰንን እያ ትኸዳ፣ እሱ እዩ መቕፃዕትኽን። ንሽዑ እኳ ክንብገስ ኢና ንባህራ ክንከይድ ኢና። ቋቋይ ድዩ ዝበሃል? ቋቋይ ትሕቲ ኸረን ዘሎ። ነዛ ጫማና ኣብ እግርና ጌርና ጓለይ ከይድና ከም ዝሃበና እዛ ኳኺቶ በል እግርና ደም ቲፍቲፍ ስጋብ ድብል በቃ ኣብታ ታሽሙ ኣቲና። እዚኣ ዘይትርስዓና። ድሕሪ ታዕሊም ሕጂ ኣብ ምንታይ ተመዲብኪ? ድሕሪ ተዓሊም ተዓሊምና ወዲእና 79 ኢና ምዃን ወፂና። ራብዓይ ወራር ተወዲኡ ሓምሻይ ወራር ብርጌድ 4 ቦጦሎኒ 1 ሓይሊ 12 ኣትየ። ኣብኡ ተመዲብና። ራብዓይ ወራር ተወዲኡ ሓምሻይ ወራር ከይተጀመረ ኣብኡ ኣቲና። ኣብ ምንታይ ኸ ተመዲብኪ? መጀመርያ ዝኣተኽያ ኩናት? መጀመርያ ሓይልታት እያ ኣትያ። እታ መጀመርያ ዝኣተኽያ ኩናት ኣበያ? መጀመርያ ኩነታት ማሳ ሓደሽቲ ኢና ነርና። ሓምሻይ ወራር፣ ሓምሻይ ወራር ኣብ ዒላ ፃዕዳ ኢና ነርና። ድሕሪ 3 ወርሒ ማሱ ምስቶም ኣሃዱ ዳኤ ቁሩብ ምልምማድ ጌርና እምበር እቲ ኩናትሲ ቅድሚኡስ ኣይርኢኹን። መጀመርያ ሓምሻይ ወራር እየ ዝርኢ ዘለኹ። ራብዓይ ወራር ተወዲኡ ጸኒሕና። ሓምሻይ ወራር ንሕና ኣብዚ ዒላ ጻዕዳ ሸጋሊት ኢና ኣሲርና ነርና። ኣብኡ ምስ ኣሰርና ሕጂ ተጋድሎ ሓርነት ኤርትራ ከዓ ካብቲ ምሳና ኣሲሮም ነይሮም ነዚ ርቐት ገጾም ምሳና ማሲ እቲ ምትእስሳር ትርባ ዒላ ጻዕዳስ ብምሉእ ኣሲሮሞ። ንሕና ከዓ ኣብቲ ታባ ኣሲርና። ሓምሻይ ወራር ተጀሚሩ፣ ጸላኢ መጺኡ፣ ሽሾ ጸላኢ ሓምሻይ ወራር ተዓጢቑ እዩ መጺኡ። ኣብ ምዝዛም ገጽና እንዲና። መውጋእቲ ኣለኪ፣ ኣብ ምንታይ ኪ ኢኺ ተወጊእኪ? ኣበየናይ ኩናት? 80 ሕቖይ ተሃሪመ ነይረ። ሕቖይ ሕጂ ድፋዕ እዩ ሃሪሙኒ። እዚ እቲ ድፋዕ ሲ ኣብ እቲ ድፋዕ እቲ እምኒ ናይ ድፋዕ ሲ ኣብ ሕቖይ ወዲቑ። ማስ ብድሕሪት ምስ ሃረሙ ማሽንጋን ኣብኡ እዩ ተሃሪሙ። ብዝኾነ ደሓን እዩ፣ ቀልጢፈ ሓውየ፣ ሕክምና ሓሊበ ተሓኪመ መፅየ። ብድሕሪኡ 80 እንዳ ከቢድ ብረት ተመዲበ። ናይታ ብርጌድ 4 ከቢድ ብረት እንዳ ምዕባለ ትበሃል። ዕጥቅና ከዓ ደሽካ፣ ቢተን፣ ደቀቕቲ ብረት ከዓ ኩሉ ምሳና። ነይሩ። ዶሽካ ትድብድቢ? ዶሽካ እወ። ሻዱሻ ወራር ኣሕሊፈ። ሻዱሻ ወራር ኣሕሊፍና፣ ድሕሪ ሻዱሻ ወራር ኣብ ደንበበት ኢና ወዲእናያ። ሻዱሻ ወራር ከቢድ እዩ ነይሩ፣ ብዝኾነ ግን ሓሊፉ። ደንበበት ወዲእና፣ ካብኡ ተበጊስና ደብዓት ትበሃል ቦታ ኣቲና። ኣብ ደብዓት ቦታ ቀይርና። ኣብ ደብዓት እኳ ብዙሕ ውግእ ኣየካየድናን። ሓንቲ ከምዚ ናይ ድብያ ዓይነት ዘካየድናያ ነይራ። ታባ ሰማይ ትበሃል ቦታ ነይራስ፣ እተን ኣምሓሩ ማይ ክመልኣ፣ ንሕና ኸዓ ኣብ ድፋዕና ኮይንና ከሺፍናየን። እታ ማይ ሕጂ ክልቴና ኢና ንቐድሓላ። ንሕና ብለይቲ፣ እሰን ከኣኒ ዋላ ብቐትሪ ይመጻ፣ ማስ ከምዚ ታሽሙ ቢለን። ሕጂ 18 ጀሪካን፣ ክልተ ኸዓ ካላሽን ዝሓዙ። ሰለስተ ሰባት ሕጂ ውረድወን ተባሂሉ። ሰለስተ ሰባት ወሪዶም ኣብ ኣድብዮም ጸኒሖም ክመልኣ ኢሎም ኣብታ ርባ ነዛ ጀሪካን ክመልኡ ከለዉ ነዘን ሸሞንቲአን ኣምሓሩ ተኹሲ ምስ ገበሩለን ኣብኣ መይተን፣ ኣብኣ ከይደን። እቶም ክልተ ካላሽን ሒዞም ነበሩ ንዐን ክሕልውወን ሃዲሞም ከይዶም። ከይተኮሱ ሃዲሞም ከይዶም። ሸሞንተ ኣብኣ መይተን፣ ሸሞንተ ጀሪካን ሒዞም እቶም ሰለስተ ብጾትና መጺኦም ተመሊሶም። ብሰላም ተመሊሶም። ካብኡ እዚ ናይ ሰላሕታ ናይ ግንባር ሓልሓል ተበግሶታት ከይዱ ኩለን ኣሃዱታት ተሳቲፈን እየን ኣብኡ። ኩለን ኣሃዱታት። ንሕና ኸዓ ካብ ደብዓት ተበጊስና ሓሊበት ኣቲና። ካብ ሓሊበት መካይን መፅኤናና ኣስማጥ ኣቲና። ካብ ኣስማጥ ፀሓይ ዕራርቦ ኢና ኣቲና። ሕጂ ወጋሕታ ቁሩብ ኣዕሪፍና፣ ወጋሕታ ሙሉእ ለይቲ ክንከይድ ሓዲርና፣ ኣብዚ ሸካይ ዝበሃል ቦታ ኣብኡ ኣቲና። ጸላኢ ደብዳብ ሙሉእ መዓልቲ ብደብዳብ ልብና ኣጥፊኡልና ውዒሉ። ሕጂ እተን ዝኣተወት ሓይሊ እቲ ርባ ዓቢ ርባ ከምዚ ኢሉ እንድዩ፣ ገሊኺ ንየማን ገሊኺ ንጸጋም ፊት ንፊት ንኾንኪ ኣብኡ መውዓሊ ሙሉእ መዓልቲ ውዒሉ። ክንውዕል ማህረምቲ ኢድ ኣለኪ። እወ፣ እወ፣ እሞ ካብኡ እንድዩ። እወ። ማህረምቲ ኢድኪ ኣብ ጸጋመይቲ ቅልጽምኪ ሓጺን ብሓጺን ኢኺ ተላጊባ ትንቀሳቐስ። እቲ ሓጺን ሓንሳእ ትስበር፣ ሓንሳእ ትመልቆኪ። ከመይ ኣላ ሕጂ? ደሓን እያ፣ እቲ ሓጺን ኣሎ ኣብ ቦትኡ። ሓጺን ማሲ ቃንዛ ገለ ከመይ ኣለኺ? ናጽነት ካብ ዝኸውን ጥራሕ ኣርባዕተ ግዜ መጥባሕቲ ገይረ። ኣርባዕተ ግዜ መጥባሕቲ ክገብር ከለኹ፣ እተን ሰለስተ ነዛ ሓጺን እያ። እታ ራብዓይቲ ኣብ ትሕቲኣ እዚ መትኒ እዚ ተኣሲሩ ስለ ዝነበረ ነዚ ንምፍታሕ እዞም ጀርመናውያን ኣዕርዮምኒ እዮም። እዞም ጀርመናውያን ኣዕርዮማ። ዓይንኺ ኸ መዓስ ኢኺ ተሃሪምኪ? ዓይነይ 84 እዩ። ከመይ ኣላ ሕጂ? ደሓን እያ። ሌንስ ገይሮምላ፣ ማለትሲ ሌንስ ገይሮምላ። እቲ ማህረምቲ ዓዊራ እንድያ ነይራ። ብዝኾነ ግን ሌንስ ገይሮምላ ደሓን ኣላ። እወ፣ ሕጂ እቲ ግዜ ከይዱ እንድዩ። እወ። ሕጽር ብዝበለ፣ ኣብ ጉጅለ ባህሊ ተመዲብኪ ነይርኪ። እንታይ ኢኺ ጌርኪ? 79 ዋላ ሓንቲ። ማለትሲ እታ ናይ ሸቃሎ ከምዛ ዝበልኩኺ እዛ ጓል ስኞራ ዝወፀኒ፣ ሓንቲ ኸዓ ኣብ ከተማ ኮይንካ ንጸላእሲ እንተ ደኣ ተታሒዝካ፣ ዝሓዝካ ሒዝካ፣ መጽሓፍ ሓዝ፣ ካልእ ሓዝ፣ ብረት ሓዝ፣ ገለ ሓዝሲ፣ ዋላ ምስ እንድሕሪ ሒዞምኻ ኣብ ቤት ማእሰርቲ ምስ ኣተኻስ ከኒና ኣብዚ ናይ ካምቻ ክትገብርዮ፣ ኣብዚ ናይ ገለ ትገብርዮ፣ ማለት ቆጺርኪ ምሳኺ ተዕንያ፣ እታ ከኒና ውሒጥኪ ምስጢር ከይተውፅኢ ኣብኣ ትስውኢ። እዚኣ ኸዓ ሰሪሐያ ሜታ። ብኸመይ እያ ጓል ሲኞራ ወፂኣትኪ? ጓል ሲኞራ እሳ ተዓንተይ ምሽ ዕሊለኪ። በዓል ሸቃሎ እዩ ነይሩ፣ ሓደ ጉንበት። ሕጂ ሓንቲ ጥልያንሲ ነቶም ሰራሕተኛታት ረብሾምኒ ኢላስ ጸላእ ትጽውዓሎም። ጸላእ ኸዓ መጺኡ ነቶም ኣምሓሩ፣ ነቶም ሰራሕተኛታት ይኣስሮም፣ ይቐትሎም፣ ይቕጥቅጦም። ሕጂ ኣነ እታ ብጥልያን ምስ ተዛረብኩ ነቶም ኣምሓሩ ክጽውዖም፣ እሳ እያ ጓል ሲኞራ ኢለ። ኣብቲ ድራማ። እሳ እያ ጓል ሲኞራ ኢለ። እሞ ንውሕ ዝበለ ዕላል ኣዕሊልክና። ማሲ ዝተሰዋኣ ካብ ዓይነይ ዘይከዳ ብፆተይ ኩሎም ተሰዊኦም እንድዮም። ብፍላይ እዛ ሰላሕታ ኣነ ክውጋእ ከለኹ ግምጃ ጎረሮኣ ተሃሪማ። ፅገ ዘርኡ ኣብኡ ተሰዊኣ፣ ሉችያ ተወልደ ኣብኡ ተሰዊኣ፣ ምልእተ ተኸስተ ኣብኡ ተሰዊኣ፣ ብርኽቲ ኪዳነ ኣላ እግራ ተሃሪማ ወፂኣ። ሕጂ መራሕቲ ሓይልታተይ ምሳይ ዝነበሩ ከማን ኣለዉ። ባሻይ ሃብቱ ወዲ ኪዳነ ኣብዚ ቤት ፍርዲ ኣሎ። ንሶም ከማን ምሳይ እዮም ተሃሪሞም፣ ብሓንሳብ ወፂና። ሕጂ ኣብኣ ዘይርስዓ ተሃሪመ ኣነ ከባቢ ሰዓት 6 ሰዓት 7 ህጁም ምስ ኣተናያንሲ ኣብኣ ቀልጢፈ ተሃሪመ። ሕጂ እቶም ደልዓሉኒ ኣፀግዕ ምስ ኣበሉኒ ምስ ኣተውስ ኣይተመልሱን፣ ተሰዊኦም። ምስ ተሰውኡ ሕጂ ኣነ ኣብኡ ሓዲረ። ማሳ ሃለዋተይ ኣጥፊኤ፣ ደመይ ተወዲኡ፣ እግረይኒ ኢደይኒ ክልተ ጥይት እዩ ብሓንሳብ መፂኒ ንዓይ። እስኮጆ ከዓ ንግምጃ ዝተሓሰበ ቡምባ ከዓኒ ኣብ ነብሰይ፣ ሙሉእ ነብሰይ ንጠርጣር ገይሩለይ። ኣብዚ ጎረረይ ነይሩኒ። ሕጂ ብዝኾነ እቲ ካልኦት ኣሃዱታት ንፅብሒት እየን ስዋኣት ከይዱ ቅበሩ ተባሂሎም ካልኦት ኣሃዱታት እዮም ኣልዒሎም ንዓኒ። እቶም ኣሃዶይ ውግኣት ስዋኣት ኮይኖም ንቕድሚት ዝሓለፈ ከዓ ንቕድሚት ሓሊፉ። ሕጂ ኣብቲ ብፀልማት ከሎ ከዓኒ ኣልዒሎም ከይዶም እዮም። ሕጂ ኣብኣ ዘይርስዓታ ካልእ ኣሃዱ ኣልዒለን እንፍጅን ገይሮምለይ ሓኪሞምኒ ንዛራ ከበግሱኒ ከለዉ ሕጂ ገባር ኣርባዕተ ገባር ባሬላ ገይሮም ሒዞምኒ እንዳወረዱ ከለዉ ኣብ ታሕቲ ምስ ወረድኩ ሃለዋተይ ቁሩብ ፈሊጠ። ሕጂ ማይ ኢለዮም። ማይ እቶም ገባር ዝሰርሖም ከዓ ክንርስዖ የብልናን ማለት እዩ። ሕጂ ማይ ምስ በልኮም ኣብ ሓንቲ ፅላል ኣቕሚጦምኒ። ኣብ ሓንቲ ፅላል ኣቐሚጦምኒ። ካብኦም ሓደ እንዳጎየ ከይዱ ላዕሊ ነይሩ ኦፕሬተር ናህና ማስተጋዳላይ ማለት እዩ። ሓንቲ ብፀይቲ ሒዝናያ ንኸይድ ኣለና እሞ ማይ ኢላትና። ሕጅስ ኣብ ምንታይ እዩ ማህረምታ? ኣብ ምንታይ ማህረምታ? ንዓርኣየልና ኢሎም። እዚ ኦፕሬተር እንዳጎየ መፂኡ። ማይ ክትሰቲ ይግባእ ድዩ ይግባእን? እወ። ሕጂ እንዳጎየ መፂኡ። ሕጂ እዚ ኣብዚኣ ተሓኪመ ዝነበርኩ እዚ ኢደይ እዚ እግረይ እዩ። ብፀይቲ ኣብ ምንታይ እዩ ማህረምቲ ኸይድኒ? ኣነ ማህረምቲ ኣብዚ ሰዓት እዚ ኣብ ምንታይ ተሃሪመ ኣይፈልጥን እየ፣ ኣይፈልጦን እየ ዘለኹ። ጥራሕ እታ ማይ ጥራሕ የውፅኦ እምበር ካልእ ዋላ ሓንቲ። ደመይ ብምልኡ ተወዲኡ እዩ። ሕጂ እንደ ኢለ ደሓር ክፍት ኣቢሉ ርኢ ምስ ኣበለኒ ኣውዶሚን የብለይን። ኣውዶሚን የብለይን። እዚ ወዲ ሓን ኣስትይዋ ኢልዎም። በቃ ካብዚኣ ማይ ቀዲሓ፣ እዚ ቀዲሖም በዛ ናቶም መስተ የላቶም ሒላብ ትመስል ከምዚ ዕሙቕ ድበለት ንኬሊ ብኣ ገይሮም ኣስትዮምኒ። ካብኡ ዛራ ከይደ ምስ ብፆተይ ተሓዊሸ ተታሒዝና ከዓ ንዓራርብ ከይድና ዓራርብ ተሓኪም መስበርቲ ስለ ዝነበረኒ። በቃ። እወ፣ ማህረምቲ ኢድኪ። በዓል ወዲ ምሕፁን በዓል ሚካኤለ እዮም ሓካይምና ነይሮም። እታ ኢደይ ሕጂ ክትቁረፅ እዮም OR ኢቶማ። OR ንክትቁረፅ ኢሎም እዮም OR ኣትያ። ስለምንታይ ማህረምታ ሕማቕ ነይሩ። በቃ ወኸለት ዓፅሚ ተሰባቢሩ ብቆርበት እያ ከምዚ ኢላ ነይራ። ግን ሰሪሖማ ኣሲ። ሰሪሖማ። ሰሪሖማ። እወ፣ ኣብቲ ዝሓለፈ ግዜ ምስ ተራኸብና ኣርእኒ ኢለኪ፣ ኣርኢኽኒ ክንስእላ ኢለኪ ፍቓደኛ ኣይኮንክን። ናይ ብሓቂ እያ ተስካሕክሓካ። ጸጋመይቲ ኢድኪ ኣብ ቅልጽም። እግረይ ገለ ማህረምቲ ኣሎ እንደ ኩሉ ግን እንታይ መቸስ። ብዝኾነ ንሕናስ ንነብር ኣለና፣ እቶም ዝተረፉ ብፆትና ደኣ እምበር ሳልኦም ከዓ እኔና እዚ ህይወት ዝርኤና ኣብዚ በፂሕና። ናይ ግድን ተኸፍለ መስዋእቲ ስለዚ ሃገር ቀሊል ኣይኮነን። ኩሉ ህዝቢ ለይትን ቀትርን ክሓስቦን ክዝክሮን ዘለዎ እዩ። እተን ኣብ ኣስመራ ሰራሕተኛታት ኮይነን ትውድብ እየን፣ ንቃልሲ እውን ምሳኺ ተበገሳ መወዳእትኡ በይ ኣለዋ ድሓየን? ብፍላይ ኣብዚ ከተማ ዝነበራ ኣነ ምስ ወፃኹ ከማን ነቲ መስመር ሒዘን ስጋብ ናፅነት ዘፅንሐኦ፣ እንዳኣተዋ እንዳወፃ እንዳተኣሰራ፣ ብደርጊ እንዳተኣሰራ፣ ካብዚ ምስጢር ሒዘን ካብኡ ናብዚ ዝኸውን ሒዘን መፂአን፣ እንደገና ናብኡ ዝኸይድ ከማን ላምባ፣ ሳሙና፣ ሽጋራ፣ ዝኾነ ነገር ናብኡ የድልዮም ኢለን ንባዶ ሽዱሽተ ዝወስዳ ዝነበራ። ካብአን ሕጂ ሓንቲ ተኸኣ ገረመድህን ትበሃል ኣላ። ኣይተመርዓወት፣ ኣይወለደት፣ ብዘይ ውላድ ተሪፋ። ሕጂ ናይዚኣ ታሪክ ክነግረኩም። በቦኣ ዝውለድ፣ በዲኣ ዝውለድ ሓደ ተሰዊኡ፣ በቦኣ ዝውለዱ ከዓኒ ሰለስተ ተሰዊኦም። ሕጂ ሓዳር የብላ፣ ኣይ ምስ ኣሕዋታ፣ በይና ኣብዚ ትቕመጥ ኣላ። ሓንቲ ሓዳስ ትብልዋ፣ እዚ ቀረባ ግዜ ዓጥልያን ከይዳ፣ እሳ ትሓይሽ ካብኣ። ዓጥልያን ከይዳ ውላድ የብላን፣ ግን ነታ ህይወታ ጽቡቕ ትኸይድ ኣላ። እዚኣ ግን ሕማቕ ኣላ። ህይወት ድብልዋ ከማን ነይራ ሓንቲ፣ እሳ ኸዓ ደገ ኸይዳ እያ ዘላ። ካብተን ምሳይ ንገድሊ ዝኸዳ ግን ሰንበቱ ብርሃነ ደሃያ የብለይን፣ እዛ ከቢድ ብረት እያ ነይራ። እዚኣ ፍቓዱ ገብረዝጊ ዝብልዋ ሓንቲ ዓይና ከይዳ፣ ካልእ ከማን ማህረምቲ ኣለዋ። ሕጂ በየላ መስለኩም ንሳ? እዚ ሰገነይቲ ኣላ ኣብቲ ምምሕዳር። ካብተን ምሳይ ዝወፃ ማሲ ሰለስተ ኣርባዕቴናስ ኣቲና ኢና። ካልኦት ካባና ካብቲ ጨንፈርና ግን ሓንቲ ንግስቲ ሽማ ኣትያ ማህረምቲ ርእሲ ጓኒፍዋ ኣምዳ ስንኩላን ረኺብያ ነይረ ሓደ ግዜ። ካብተን ሓፋሽ ውድባት ኣብዚ ዝነበራ ሓንቲ ገነት ትብልዋ ተሰዊኣ። ኣበባ ተላ ድብልዋ ኣላ። ካብተን ኣብዚ ምሳይ ድንቀሳቐሳ ነበረ። ኣበባ ተላ ከማን ተጋዲላ እያ። ተጋዲላ ኸ ኣትያ። ካብተን ምሳይ፣ እተን ካልኦት ግን ብዙሕ ደሃይ የብለይን እምበር ጎየን እየን ደቂ ኣንስትዮ። እሞ ኸዓ ብዕድመ ንኣሽቱ፣ ትምህርቲ ዘይጸገባ፣ ግን ነዛ ሃገር ተወፍየናላ እየን፣ ገይረናላ እየን። ኣነ ኩሉ ይረኣየኒ እቲ ምንቅስቓስና ኩሉ ነገር እሞ ከም ደቂ ኣንስትዮ ብፍላይ እዚአን ሰራሕተኛ ኣብ ትሕቲ ካልእ ትረፍሲ ብስራሕ ዲነን ጠሊዐን እሞ ደሞዝ ዘይብሉ፣ ከብደን ከማን ኣይጸግባን እየን ነይረን። ሰሪሐን ንስድረአን፣ ሰሪሐን ንውድበን። ኣብ ከምዚ እየን ነይረን ደቂ ኣንስትዮ። የቐንየልና ጓል ሲኞራ። ሕጂ ኣብ ቤት ጽሕፈት ህግደፍ ኣባል ፋይናንስ ኣለኺ፣ ኣብ ከባቢ ሰምበል። ሰምበል፣ ሰምበል ማለት እዩ። የቐንየልና። እትፈልጥየን ዘን ክትጠቕስየን ዝጸናሕኪ ኸኣ፣ ቴሌፎን ተለዋዊጥና ስለ ዘለና ኣበየለዋ ኣድራሸአን ብልክዕ ትሕብርና እሞ ኸነናድየን ንኽእል ኢና። የቐንየልና በሊ፣ የቐንየልና። ገንዘብኪ የቐንየለይ ከኣ ናይ ሓራይ ኣብ ውሽጥን ወፃእን ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልቲ፣ ኣቐዲመ ብዙሕ ሰላም ክብለኩም ይፈቱ። ቀፂለ ሎሚ መዓልቲ እንሪኣ ኣሰራርሓ ምግቢ ፓስታ ማኮሮኒ ምስ ዘቢብ እያ ክትከውን። እስከ እናሰራሕና ድማ እናገለፅና ክንከይድ ኢና። ሓራይ፣ ፓስታ ማኮሮኒ ምስ ዘቢብ ኢና ሎሚ መዓልቲ ክንሰርሕ። ፓስታ ማኮሮኒ ብራውን ተጠቒመ ኣለኹ ወይ ድማ ፓስታ ስገም ተጠቒመ ኣለኹ። ናይ ጥዕና ስለ ንሰርሕ ዘለና ኢና ዝኾነ ዓይነት ፓስታ ክንጥቀም ንኽእል ኢና። ጥራይ ኣብቲ እንወስዶ ዓቐን ኢና ክንጥንቀቕ ዝግብኣና። ወይ ድማ ክንደይ ግዜ ክንወስዶ ኣለና ወይ ድማ ክንደይ ዓቐን ክንወስድ ኣለና። ግን ፓስታ ስገም ረኺብና እንተተጠቐምና ከዓ ዝበለፀ ማለት እዩ። ፓስታ ስገም ኣብ መንጎ ቅጫን እዚ ፓስታን ቁሩብ ፍልልይ እዩ ዘለዎ ማለት እዩ። ምክንያቱ እዚ ንእሽተይ ተመፃሪ ስለ ዝኾነ። ስለዚ እዚ ፓስታ ስገም ካብቲ ኣዝዩ ዝተማፃረየ ፓስታ ፊኖ ኣዝዩ ብልጫ ኣለዎ ንጥዕና ማለት እዩ። ስለዚ ሎም መዓልቲ ኣነ ድማ ፓስታ ማኮረኒ ናይ ስገም ተጠቒመ ኣለኹ። ሕጂ ብቐሊል ወይ ድማ ብሲምፕል ትስራሕ ኣሰራርሓ መግቢኣ፣ ማይና ጨው ጌርና ሰኽቲትናዮ ኣለና። ይፈልሓልና ኣሎ። ማይና እንዳፈልሐ ከሎ ፓስታ ነብስለሉ ማይ ማለት እየ። ኣብ ንእሽተይ ድስቲ ድማ ኩለን ኣስቤዛና ብሓንሳእ ጌርና ክንስኽትተን ኢና። እስኪ መጀመርታ ሽጉርቲ ጻዕዳ፣ ኣብ ሽጉርቲ ጻዕዳ ዘሎ ማዕድናትን መኣዛታትን ቀመማዊ ባእታታትን ብዙሕ ከም ዝኾነ ገሊጽናዮ ኣለና። ነንመዓልቲ ከዓ ንገልጾ ኣለና። ስለዚ ሽጉርቲ ጻዕዳ ይገብር ኣለኹ። ቀጺለ ድማ 2 ማንካ ጣውላ ዘቢብ። ዘቢብ እዚ ብደቂቕ ዝተመትረ ዘቢብ ማለት እዚ ዝደረቐ ዘቢብ ማለት እዩ። ሕጂ 2 ማንካ ጣውላ ይጥቀም ኣለኹ። ዘቢብ ድማ ከም ካልኦት ፍሩታታት ናቱ ዝኾነ ትሕዝቶ ኣለዎ። በርሰሜሎ 2 ማንካ ጣውላ ይገብር ኣለኹ። 3 ማንካ ጣውላ ከዓ ሳልሳ። ርብዒ ኩባያ ዘይቲ ይገብር ኣለኹ። ርብዒ ኩባያ ዘይቲ ኣውሊዕ ወይ ድማ ዘይቲ ኦሊቭ። 1 ማንካ ጣውላ ኣቸቶ። ጨውን በርበረ ጸሊምን ፈፍርቂ ማንካ ገብረ። ቀመማትና ከምቲ ኩሉ መዓልቲ እንብሎ ኣብ ግጡም መኽደን ዘለዎ ኢና ነቐምጦ። ስለዚ ከምዚኣ ገይረ ይስኽትት ኣለኹ። ከም ኣድላይነቱ ማይ ጥብ እናበልኩ ከብስላ እየ። ብቐሊል እተዳልዋ ዓይነት መግቢኣ ብውሑድ ግዜታትን ብውሑድ ወጻኢታትን ማለት እዩ። ማይና ሰኽቲትናዮ ጸኒሕና ኣለና። ፈሊሕልና ኣሎ። ርብዒ ኪሎ ፓስታ እየ ተጠቒመ ዘለኹ። ፓስታ ከዓ ፓስታ ናይ ስጋ ከምቲ ኣቐዲመ ዝበልክዎ ዘለና ክንጥቀም ንኽእል ኢና። ማይ ውዑይ ጥብ እንዳበልና። ኩሉ ግዜ እንጥቀመሉ ማይ ውዑይ ጥብ ከነብል ከለና ዝበለጸ እዩ። ፓስታና በሲላ ኣላ። ስለዚ ኣውሪደ ይዘቋ ኣለኹ። ፓስታና ኣብሲልና ዘቂቕናያ ኣለና። ስለዚ ምስቲ ንሰርሖ ዘለና ስጎ ኣዳዊስና ኢና ክንቅርባ። ፈሊሓትልና ኣላ። ስለዚ ኣውሪድናያ ኣለና። ኣብሲልና ዘቂቕና ፓስታና ኣብ ጨው ኣትይዎ ዝፈልሐ ማይ ኣእቲና ኣብሲልና ዘቂቕናዮ ኣለና። ሕጂ ምስቲ ዝሰራሕናዮ ስልሲ ዳዊስና ኢና ንምግቢ ነቕርቦ። እዚ ሰሪሕናዮ ዘለና ስልሲ ናይ ዘቢብ ስልሲ ማለት እዩ። ክልተ ማንካ ጣውላ ብደቂቕ ዝተመተረ ዘቢብ፣ ሓደ ማንካ ጣውላ ሽጉርቲ ጻዕዳ፣ ሰለስተ ማንካ ጣውላ ሳልሳ፣ ክልተ ማንካ ጣውላ ፐርሰሜሎ፣ ርብዒ ኩባያ ዘይቲ ኤሊቭ ጌርና ኢና ኣዳሊናያ። ብሓንሳብ ኣሕቢርና ከምዚኣ ጌርና ንምግቢ ነዳልዋ። ፓስታ ስገም እየ ተጠቒመ ዘለኹ። ስለዚ ንጥዕና ኣዝዩ ኣገዳሲ ዝኾነ ምግቢ እዩ ማለት እዩ። ደሓር ደኮሬሽን ግብር ኣቢልና ሸውሃት ዝኸፍት ኣቀራርባ ጌርና ንቕርቦ። ምግቢ ኩሉ ግዜ ሰሪሕካ ኣቀራርብኡ ድማ ኣብ ጽቡቕ ኣቕሓን ጽቡቕ ደኮሬሽን ጌርካ ክትቅርቦ ከለኻ ኣዝዩ ጽቡቕ። ሓራይ ማኮሮኒና ደኮሬሽን ጌርና ቀሪብናዮ ኣለና። ሕጂ ነቲ ምግብና ክንህብትሞ ኩሉ መዓልቲ ሰላጣ ክንጥቀም ኣዝዩ ጽቡቕ እዩ። እዚ ካውሎ እዩ። ካውሎ ድማ ብረቂቕ ብቑመት ተመቲሩ ኣሎ። ካውሎ ምስ መተርናዮ ኢና ንሓጽቦ። ምኽንያቱ ኩሉ ነገር፣ ኩሉ ምእንቲ ክሕጸበልና መቲርና ምስ ወዳእና፣ እቲ ናይ ላዕሊ ውልግስ ኣቢልና መቲርና ምስ ወዳእና፣ ጸቢቕና ኣጽሪና ንሓጽቦ። ኣብ ካውሎ ከኣ ብዙሕ ትሕዝቶ እዩ ዘሎ። ከም ኩሉ ኣሕምልቲ ማዕድናትን ቫይታሚናትን ኣለዎ፣ ካልእ ብልጫ እውን ኣለዎ። ስለዚ ካውሎ ኩሉ ግዜ ክንጥቀመሉ ኣዝዩ ጽቡቕ እዩ። ጅርጅር እውን ከምኡ ማለት እዩ። ስለዚ ጅርጅርን ካውሎን ይገብር ኣለኹ ሰላጣ። ጅርጅርን ካውሎን፣ እዚ ቀመማቱ ድማ ሽጉርቲ ብቑመት ዝተመትረ። ኮሚደረ ድማ ከም ድሌትና ጌርና ክንመትሮ ንኽእል ኢና። ኣፍሪ ኣቢልና መቲርናዮ ኣለና። ጉዕ በርበረ ኸዓ ብቑመት። ጉዕ ምናልባሽ ንዘይፈትዉ ሰባት ክስታይ ክንገብሮ ንኽእል ኢና፣ ክንሓድጎ ንኽእል ኢና። ኣብ ዝሓለፈ ገሊፀዮ ነይረ፣ ኩሉ መዓልቲ ኢና ንገልፆ። ስለዚ ኣብ ጉዕ ቪታሚን ሲ ኣሎ፣ ከም ኩሉ ኣሕምልቲ ድማ እቲ ኩሉ ትሕዞታት ኣለዎ ማለት እዩ። ስለዚ ኣብዚኣ ቀመም እዚኣ ድማ ቀመም ሰላጣ ኣዳልየ ኣለኹ። ቀመም ሰላጣ ክብል ከለኹ ቁሩብ ዘይቲ፣ ቁሩብ ጥሑን ኮሚደረ፣ በርበረ ጸሊም፣ ጨው፣ ሽጉርቲ ጻዕዳ ኣትይዋ ተቐሚማ ኣላ ማለት እዩ። ስለዚ በዚኣ ጌርና ከምዚኣ ጌርና ኣዳዊስና ጸኒሕና በዚኣ ጌርና ንቃምማ ኣለና። እዚ ብኢድና እውን ሕውስውስ ከነብሎ ንኽእል ኢና። ጥራይ እቲ ኣገዳስን ቀዳማይ ክንሰርዖ ዝግብኣናን ጽሬት እዩ። ጽሬት ኣእዳውና፣ ጽሬት ኩሉ ነገርና እዩ። ኣጸቢቑ ሕወሰልና፣ ብፍላይ ብብዝሒ ከነዳሉ እንተ ደኣ ኮይና ብኢድና ክንሓዋውሶ ንኽእል ኢና። ስለዚ እዛ ናይ ሎሚ መዓልቲ ማኮሮኒ መሊስና ኸዓ ኣሀፍቲምናዮ ኣለና ማለት እዩ፣ ብሰላጣ ጅርጅርን ካውሎን። ሓራይ ናይ ሎሚ መዓልቲ ማኮሮኒ ምስ ዘቢብ ኣብዚኣ ወዲእና ኣለና። ምስኣ ድማ እንታይ ኣዳሊና ኣለና? ሰላጣ ካውሎ፣ ካውሎን ጅርጅርን እቲ ቀመማቱን ጌርና ኣዳሊና ኣለና። ስለዚ ኣብ ድኾነ ዓይነት መግቢ ከነዳሉ ከለና ሰላጣ ከምዚ ምስኡ እንተ ደኣ ቀሪብናሉ ሲ ኣዝዩ እንታይ ንገብሮ ኣለና? ነሀፍትሞ ኣለና ማለት እዩ ነቲ መግብና። ንእሽተይ ዋላ ትኹን ከምዚ ዓይነት ሰላጣታት ጌርና ክንቅርብ ከለና እቲ ነቲ መግብና እንታይ ንገብሮ ኣለና? ነሀፍትሞ ኣለና። ኣብ ኣሕምልቲ ዘሎ ቪታሚናትን ማዕድናትን ከዓ ኩሉ መዓልቲ ኢና ንገልፆ ዘለና። ስለዚ ኩሉ ግዜ ኣብ እንምገቦ ምግቢ ሰላጣ ዋላ ትውሓድ ከነዳሉ ከለና ኣዝዩ ኣገዳስን ጠቃምን እዩ። ስለዚ ናይ ሎሚ መዓልቲ ፓስታ ማኮረኒ ምስ ዘቢብ፣ ምስኡ ድማ ሰላጣ ካውሎ፣ ካቡችን ጅርጅርን ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘለኹሞ ሰላም ቅነ።